ኣብዛ ዓለም ምንባር ኩሉ ብቓልሲ እዩ። ቃልሲ ድማ ዋጋኻ እዩ ዝሓትት። ስለምንታይ ኢኻ ትጭነቕ ዘለኻ? ሓወይ፣ ቀሊል ናብራ ዝበሃል ነገር እኮ የለን። ዝበርትዐካ ናብራኸ ክትጭነቐሉ ዘይኮነ ዘለካ፣ ንስኻ መን ምዃንካ ከተርእዮ እዩ ዘለካ። ማዕረ ክንደይ ሓያል ኢኻ፣ ማዕረ ክንደይ ሓቦኛ ኢኻ፣ ንሽግር ስዒርካ እትሓልፍ ሰብ እምበር፣ ብሽግር ተሳዒርካ እትተርፍ ሰብ ከም ዘይኮንካ ብግብሪ ክትእምኖ ኣለካ። ሓደ ህጻን እስከ ንርኣይ። ብእግሩ ክጓዓዝ ስለ ዝደሊ ብዙሕ ግዜ እዩ ታተ እናበለ ዝፍትን። ሓንሳእ ደው ምስ በለ ምኻድ ኣይመልኮን እዩ። ብዙሕ ግዜ ይወድቕ፣ ሓንሳእ ብርኩ ይህሰ፣ ሓንሳእ ብገጹ ይወድቕ፣ ንሓንሳእ ንድሕሪት ይወድቕ። ይበኪ፣ ማማ ባባ እናበለ ኣምሪሩ ይበኪ። እዚ ኩሉ እናኾነ ግን እቲ ዕላማ ናቱ ብእግርኻ ንነብስኻ ጼርካ ምጓዓዝ ስለ ዝኾነ ምፍታን ፈጺሙ ኣይቋርጾን እዩ። ክዕወት እንተ ደኣ ኮይኑ ነቲ መሪር ብኽያት ኣቐዲሙ ክሓልፎ ኣለዎ። ህይወት እኮ ጻዕሪ እያ። ሓደ ነገር ሓሲብካ ኦ እዚኣ ክኾና ኣለኒ ብምባል ጥር ኢልካ ብዘይ ሓደ ፈተነ ክትበጽሖ ኣይትኽእልን ኢኻ። ዋጋ ከይከፈልካ ምዃን ምምሳል ዝበሃል ነገር የለን። ምኽንያቱ ህይወት ብጻዕሪ እያ ትዕየ። ምናልባት ዕንቅፋት ኣጋጢሙካ እንተወዲቕካኸ ንቕድሜኻ ውደቕ። ሓንቲ ስጉሚ ሰጒምካ ኣለኻ። ሓፍ ንምባል እውን ተቓለስ። ብዘለካ ሓይሊ ንኽትንስእ ተቓለስ። ምዃን ኣብዩካ እንተዘይተንሳእካኸ ኣንፋሑኽ። ብተስፋ ነቲ ክትበጽሖ ዝነቐልካ ኣብ ቅድሜኻ ዘሎ ረኣዮ። ሓይልን ሓቦን ክህበካ እዩ። ብናይ ውሽጣዊ ዓቕምታትካ ዘለካ ሓይሊ ኣኻኺብካ ተንስእ። እንታይ እዩ ጸቒጡካ ዘሎ? ገምጥሎ። ኣብ ነፍሲ ወከፍ ስጉምኻ ህይወት ቃልሲ ምዃና ነብስኻ ኣዘኻኽራ። ኣይክድህለልን እያ። እወ፣ ምስ ተንሳእካ ነቲ ንግዜኡ ክቃለሰካ ዝጸንሐ ሽግር ምስ ሰዓርካዮ ደው ኣይትበል። ጉየ፣ ናበይ ምዃንካ ትፈልጥ ስለ ዝኾንካ ቀስ ዘብል ምኽንያት የብልካን። ኣበርቲዕካ ንፍጥነትካ ናህሪ ወስኸሉ። ጉየ ሽዑ ብጻሕ። ሓንሳእ ንኽትስሕቕ፣ ሓንሳእ ክትበኪ ኢኻ። እዚ ነገር እዚ ክኸውን ግን ምርጫ ናትካ ምዕዋት ክኸውን ኣለዎ። ምርጫ ናትካ ሰሓቕ ክኸውን ኣለዎ። ሓደ ዕላማ ኣብ ፊትካ ክተንብር ኣለካ። ዕላማ ዘይብልካ ሰብ እንተ ደኣ ኮንካ ትርጉም ዘይብሉ ሰብ ስለ እትኸውን፣ ወላ እቲ ሽግር ናባኻ ዘምጽእ ምኽንያት የብሉን። ኮፍ እንተ ኢልካ ትዕንቀፍ ዲኻ? ኖ ኖ፣ ትኸይድ እንተሊኻ ኢኻ ትዕንቀፍ። ስለዚ ብህይወት ክትነብር ስለ እትደሊ ምስ ብዙሕ ነገራት ኢኻ ክትቃለስ ዘለካ። ንጎ ካብ ድቃስካ ምስ ተንሳእካ ክልተ ምርጫ ኣለካ። እቲ ሓደ ተመሊስካ ደቂስካ ነቲ ክትሓልሞ ዝጸናሕካ ምቕጻል፣ እቲ ካልኣይ ድማ ተንሲእካ ነቲ ሕልምኻ ክውን ምግባር እዩ። ኣየናይ ምርጫ ናትካ? ኣነ ይኣምን እየ እቲ ብጊሓት ተንሲኡ ሕልሙ ክውን ንምግባር ዝሰርሕ ሰብ ከም ዝኾንካ። ስለዚ ሕጂ ተንስእ። ሎሚ ዓመት ኣብዛ ክላስ ተሪፈ ኢልካ ትምህርቲ ተቋርጾ ዲኻ? ኖ ኖ፣ ብዝለዓለ ሓይልን መጽናዕትን እምበር ትምክቶ። ምኽንያቱ ነዚ ከይሰገርካ ናብቲ ዝለዓለ ደረጃ ክትበጽሕ ስለ ዘይትኽእል። ብዘየገድስ ኣብ ጉዕዞ ማዕረ ክንደይ ሓያላት ኣጋጣሚታት ጎንፉኻ ሽግርካ ክቐልል ኣይትጸበ። ንስኻ ክትሕይል ኣለካ። ንስኻ ክስዕሮ ኢልካ ክትኣምን ኣለካ። ብዘለካ ሓይሊ ድማ ክትገጥሞ ኣለካ። ሽግር እኮ እንተፈሪሕካዮ እዩ ዝመልከካ። ንስኻ ግን ፈራሕ ኣይኮንካን። እምበሺ ንስኻ እቲ ፈጺሙ ዘይጸዓድ ፍጥረት ሰብ ኢኻ። ጉዕዞ ህይወት ትመልኮ እምበር ኣይመልከካን እዩ። እዚ ዝኾነሉ ምኽንያት ንስኻ እቲ ሓያል ተቓላሳይ ብምዃንካ ጥራይ እዩ። ስለዚ ህይወት ሓፍ ኢልካ ግጠማ። እዚ ሕጂ ንስኻ ተተግብሮ ዕማም መጻኢኻ ውሑስ ንምግባር እዩ። ስለ ዝኾነ ሎሚ ኣይትደቅስ። ተንስእ፣ ተቓለስ። ብምሉእ ዓቕምኻ ተስፋ ከይቆረጽካ ንእተካይዶ ዘለኻ ቃልሲ ውጽኢቱ እንታይ ከም ዝኸውን ብዓቕሊ ረኣዮ። ብዘየገድስ ንኽንደይ ዝኣክል ግዜ ተቓሊስካ፣ ካብቲ ዝነበርካዮ ዝሓሸ ሰብ ከም እትኸውን ግን እምንቶ እዩ። ጂምናዝዩም እሞ ጀምር፣ ቀዳማይ መዓልቲ ጽቡቕ ክትሰርሕ ኢኻ። ኣብ ካልኣይ ሳልሳይ ከ ስትራባ ይገብረልካ፣ ኣካልካ ብግቡእ ምንቅስቓስ ይኣብየካ። ነዚ ኩሉ ተጻዊርካ መዓልታዊ ትሰርሕ እንተሊኻ ግን ኣብ ውሽጢ ሰሙን ዘይመልእ ልዕሊ እቲ ንስኻ ኣብ መጀመርታኻ ዝሰራሕካዮ ኢኻ ትሰርሕ። ክትለምዶ ኢኻ። ስለዚ ብዘይ ተስፋ ምቑራጽ ተቓለስ። ትፈትዎ ንኽትረክብ ንትጸልኦ ግጠሞ። ህይወት ቃልሲ እያ እሞ ኣጆኻ ተቓለስ።